ንልቦና سلام زخبركم من زخبركن انت خاتلتي مدبن لبونا أقدمنا سلتي مكتتالكم بلبينا مسكن عم حيال مدبن لبونا اتهونا زلخم حناز رئيتو بزرع على نخنصرلون نخنصرحن كم من تربايتا كوينو يقلقل الناس لزلون كابانا اي ترحقو يقالنا نلومين غلاتنا زقدسنا فولي تحستو اينا حزنا لكم قريبنا زلنا نتمهارونان مصنعتو من زملكات بزا أقاطامي أبزا أرستي كانت كورلا رئيتون زهابتنا نباريت كندا الماز حيلة اندا مسكنا مساخم النسأنح عدالوي مدب قرماي برها عسيمبا مس أرتعيسن أقربيتن أريام قويتون بمخانينا سنة مكتتال زخبركم سمعتنا نزا مدب تمهارو قد نتك سمعوا سلزلوهم ولا بموبايل مليكم مالت قريصكم نختسمعوهم باخبروتنا حتىكم زخبركم سمعتنا كمتي بقصالي ابستفلاليه مدرخات انسمعه تمرتي نابر هواز وسد مالت زمرح منقديو ام مسرح تمرتي تمهارو لو ولدونا لو ما مهرانا لو قربابت لو عكباب لو بعبيو هاجرونا لام أتي بدرجة هاجر إن تمرتي زملكت تواهب زلو عدل عازيو رقيق بمخانو نتي كبرو بزقباء نخطردو قليلا يكونان منقستي إرترا عب تمرتي تعنا معنتاوي هيوتنا نزقبر لنا زلو أبركتو بدرجة نفس وكف صدرة بجنزب إنها تغيره نعا متي كافر ملو منقستنا عخان نسدرخان زقبر الكازولو دقومان بلو حاجز كساب كندا يبتصح أمببو فلوتو بدحرواي كفالني حنقول كامز قبو زبل أقباب مسرت حيزو وي أنصيفو انت زنبر عزينا بمكرامن بمسنبادن كندزي وصعيت غيرو لي انا بلنا ايدنا اب افنا كام منبر حليفنا قلي مبلنان ازي منغستي زمرحلو متكل بمخانو كلاتنا بدبدبو تلماميدنا يون كام قبونا قبولن ردو انجيرنا وسيدنا يون بكالا اي درجاون كلن اتنزم الكتن تكالات تمرتي تعنا تحت ارضي مقعزيان مرخبيتاتن حرشة زرعتن طريتن دكانات حدرن ماين ساعتن اذا امثلا بنصرن بجلوسن منغستي بمنقدوم نزلوم حبريتا ناب حزبي لزغبرو وصايتات كاب عمت ناب عمت انداودادرو اب اخيباتات سيمينارات بمنقدي مرخبي بوزهان ناب حزبي انت زم حلالفو اب استفلالي قدايات نختلو حلفنتاوي ناي مخان ميلانا كنديناي محيلهم إذا خبركم سمعتنا من السياتنا يوم تركبتنا نساتهم يوم حلمتات متعينا كمتن كالقوت هاجرات سلسي عالم تكابو أين قامتن تمرتي قدم نيرو وا تمهارو قدم نيرو ممهران قدم نيرو انا بلنا ننايلومي ولدو اب تحت واي درجة اندان صفنا كام مقعز متنقق كدلينان كقدسنانيو كله أب جزيو زبالة أمن بارون مخانون عاسميرنا له تراين حلف زخبركم سمعتنا بزحبا وطي تمهارونا دخيمهم إنها تبالي كنقرنا كله بتزواري بزحبا تمهاراي زملكتهم كلهم دخيمهم اللو يبهالنا كمزلو عين زنقع كلاتنا قاقزانا نفتشيو تمال أختي ولدي دك أنا بتمرتي سلز سددنا ايو غزانا زت اففنا زي مثلنا انتلو عايفال كومنيوت ملختي ابون عدن اب صدرا معرا حلفنت كم زتسكمو كفلطو يقبا زولد ابو ندقو منبر كم زفلمه يسوطو ادون بتمساسالي كونتا تمرت دقو ندحريتا ونزيفو بزعبا معباله بريمير ليج عد انجليز لبو زطفا ابو اب غزو زكتاتلون عقب زبلون ولادي سلازسانه بتمرتو كلتا بباروز تسعر ولود كم زلوو مستنقرو كلا نودي دعا
ቀይሕ ካርድ ኣውፅኦም ልድዩ ከምዲ ይኽብለና እቶም ሓያላትን ለባማትን ወለድ ግን ኣብ ገዝኦም ኣብ ደቆም ስድሮኦም ዝዘርእዎ ክሓፍሱ እንከለው እቲ ግዚኡ ገንዘቡን ዓቕሙን ኣብ መስተን ዕላልን ወዛን ፈዛዛን ዘባኸነ ብዕድል ስድርኡ እናተላገፀን እናተፃወተን ጣዓሳ ከምዛ ዓፀደ ደጋጊምና ክንሕብሮ ንፈቱ ወለዲ ንዝርከብሉ መድረኽ ብዝግባእ ክፈልጥዎ ክርድእዎ ይግባእ ደቆም ናብ ትምህርቲ ካብ ዝተበገስሉ ዕለት ሓደ ጀሚሮም ንኹሉ ኣገባባቶም ክፍትሽዎን ክቕይርዎን ግድነት እዩ ብዛዕባ ኣገባብ ኣተዓባብያ ውልዳቶም ከመሃሩ ይግባእ ንተምሃሮ ደቅኻ በኸመይ ትከታተሎም ፍልጠት ሸመቱ ተምሃሮ ደቅኻ ግዚኦም ብዝግባእ ንኽጥቀምሉ ቅድም ንስኻ ኣብ ኣጠቓቕማ ግዜ ኣብነታዊ ኹን ከምቲ ዘይተወልዐ ሽምዓ ብርሃን ዘይህብ ንቤትካ ብርሃን ኮን ኩሉ ካባኻ ከም ዝመሃርዎ ድማ ፍለጥ ከም ወላዲ መዓልታዊ ህይወቶም ብመደብን ብውጥንን ከም ዝምራሕ ግበርን ኣረጋግፅን መዓልታዊ ንጥፈታቶም ተኸታተል ጥራውሶም ፈትሽ ዝተኣረመን ዘይተኣረመን ዝነበረ ጉድለትን ካልእን ደቅኻ ፍለጥ ንንጥፈታቶም ዝገልጽ ማህደር ኣዳሉ በብዕለቱ ርእቶኻ ኣስፍረሉ ካብ ትማሊ ሎሚ ካብ ሎሚ ጽባሕ ንዘርእይዎ ምዕባለ ሰንዶ ኣብ ቤት ትምህርቶም ብምኻድ ምስ መምሃራኖም ተመያየጥ መምሃራን ንዝበሉኻ ብምልኡ ንደቅኻ ንገሮም ምስ ዕድመ ምውሳኽ ምስ ምቅያር ክፍልን ኣዕሩኽትን ዘንጸባርቕዎ ሓድሽ ባህርያት ኣቃልበሉ ደቅኻ ዝመሃሩሉ ኣብያተ ትምህርቲ ኣብ ዝውድቦ ንጥፈታት ቀዳማይ ተሳታፋይ ኮን ብቐጻሊ ተረኸብ ምኽንያት እናፈጠርካ ኣይትትረፍ ብመንጽር መምሃርቶም ድማ ኩነታት ደቅኻ ገምግም ከም መሳለጥያ ትምህርቲ ንዝጥቀምሉ ንብረት ከም ላፕቶፕ ሞባይል ዝኣመሰለ ብዝግባእ ኣቃልበሉ እንታይ ተጻዒኑሎ ፍለጦ ብመንጽር መዘንኦም ኣካይዳ ደቅኻ ገምግም ኣብ መንጎኻን ደቅኻን ግሉጽነት ኣማዕብል ሓሶት ተቓለስ ናብ ኮሌጅ ዝኣተወ ውሉድ ምስ ዝህልወካ ነቲ ዝጸንሐ ልምዲ ኣይተፋኽሶም ቀጽሎ ምስ ምቕያር ቦታ ኣዕሩኽቲ ኩነታት ትምህርትን በይንኻ ምንባርን ብዝተዛመደ ንስኻውን ሓይል መስርሕ ትምህርቲ ካብ መዋለ ህፃናት ክሳብ 6ይ ክፍሊ ካብ 6ይ ክሳብ 8ይ ክፍሊ ካብ 9ይ ክሳብ 11 ክፍሊ 12 ኣብ ሳዋ ካብ ሳዋ ናብ ኮሌጃት ብመንጽር ዕድመን ተመክሮን መስርሕ ስለ ዝቀያየር ከም ወለዲ ነቲ ኣገባብ ኣካይዳ ብዝግባእ ፍለጦ ተንትነውን ነዚ ከም መበገሲ ካብ በልና ናብቲ ቀንዲ ጉዳይና ክንጓዓዝ ንሕጂ ተምሃሮና በኸመይ ውፅኢታውያን ይኾኑልና ናብ ወለድን ተምሃሮን ዝሰጋገር ምኽርን ጥበብን ኢና ቀሪብና ብዝግባእ ድማ ተኸታተሉና ብወገና ስለምንታይ ተምሃሮና ካብ ኮሌጃትና ይባረሩ ፍጹም ክስወጥና ይከኣለን ንኣገባብ ኣመሃህራ ንዝወሃብ ትምህርቲ ንመምርሕን ሕግታትን እተን ኣብያተ ትምህርቲ እንዳምፃና ምኽንያት ኣይንጸፍጸፍ በመጀመሪያ ተምሃሮና በኸመይ ብሉጻት ይኾኑልና ኢልና ክንግደሰሉ ንተምሃሮ ወለድን መምሃራንን ብሓባር ከነመሓላልፈሎም እንደልዮን እንብህጎን ኩሎም መጀመርትያ በብውልቂ ውሽጦም ንኽፍትሹልና ጥራዩ ብምኽንያት ዝተባዕጠ ልቦና ጥበብን ምስትውዓልን ስለዘየልቦ ተምሃራይ ንመምህር መምህር ንወላዲ ወላዲ ንመምሃራን እንዳ ወንጀሉን እንዳ ኸሰሱን ንኽጓዓዙ ፍጹም ኣይነፍቅድን ብወገና ተምሃራይ በኸመይ ዝሓየለ ይኸውን ኢና ክንብልን ዝያዳ ክንግደሰሉን እንደልን እንመክረን ናብ ዝተበገስናሉ ነጥብታት በሉ ክንጓዓዝ ሓደ ተምሃራይ ኣብ ትምህርቱ ውፅኢታዊ ክኸውን ኣብ ዝደለየሉ እዋን ክኽተልዎ ዝግብኦ መትከላት ወይ መርሓ ጎደና ክህልዎ ይግባእ መትከላት ወይ መርሓ ጎደና ኣብ እንብለሉ እዋን ካብ ዝተፈላለየ ፍልጠት ልምዲ ዝተደጋገመ ንጥፈታት ተጫጭፉ ዝወፀ ፍልጠት ማለት ጥራዩ እዚ መትከል ንኹሎም ተምሃሮ ብማዕረ እዩ ዝሰርሕ ምናልባሽ ገለ ተምሃሮ ውልቃዊ ፀገም እንተዘይብሎም እዚ መትከል ናብቲ ሓደ ሰሪሑ ናብቲ ካልእ ዘይሰርሓሉ ምኽንያት ፍጹም የለን ነዘን ስዒብና እንዝርዝረን መትከላት ፍልጠት ብዝግባእ ተረዲኡ ዝትግብር ተምሃራይ ውፅኢቱ ካብ ዝተሓተ ናብ ዝበረኸ ንምድያብ ዝጋርዶ የለን ቀዳማይ ኳሊቲ ማለት ዓይነት ጽፈትን ትሕዝቶን ፍርያት ግድነት እዩ
حدا تمهاراي تماهيرو وصيتاوي نخخون ናይ 4 ረዋሒታት ጽጋዕተኛ እዩ እዚ ግድነት እዩ እስከበብ ሓደ ንመልከቶም ሀ እቲ ተመሃራይ ኣብ ውሽጢ ክፍሊ ኣትዩ ዝመሃረሉ ንውሓት ግዜ ለ እቲ ተመሃራይ ኣብ ውሽጢ እቲ ክፍሊ ኣትዩ ዝመሃረሉ ብቕዓት ሐ እቲ ተመሃራይ ብውልቁ ዘጽንዓሉ ንውሓት ግዜ መ እቲ ተመሃራይ ብቕዓት ዘጽንዓሉ ኩነታት እስከ ብዝርዝር ንመልከቶም ሀ ነቲ ቀዳማይ ማለት ነቲ ተመሃራይ ኣብ ውሽጢ ክፍሊ ኣትዩ ዝመሃረሉ ንውሓት ግዜ ንምልዋጡ ፍጹም ኣይከኣለን ንኣብነት ካብ ሶኒ ክሳብ ዓርቢ ካብ ንግሆ 7 ክሳብ ፋዱስ ድሕሪ ቀትሪ ድማ ካብ ሰዓት 1 ክሳብ ሰዓት 5 ኣብ ክፍሊ ንኽርከብ ግድነት እንተኾይኑ ኣብቂዑ ክርከብ ጥራይ ይግብኦ ተመሃራይ ስለ ዝኾነ ግድነት ክመሃር ኣለዎ ነዚ ብዝምልከቶ ኣካል ንዝወፀ ሰሌዳ ከም ዘይተቐይሮ ፍለጥ ኣይምልከተካን ድማ እዩ ንሓደ ፐሬድ ንዝተፈቐደ ግዜ ከነንውሖ ወይ ከነሕፅሮ ምባል ፍጹም ዝከኣል ኣይኮነን ብዘየገድስ መንፋዓትካ እቲ ዝተዋሃበ ሰዓታት ትምህርቲ ግድነት እዩ ክትግበር ጥራይ ድማ እዩ ዘለዎ እቶም ዝምልከቶም መምህራን ነዚ ሰዓታት ትምህርቲ መበገሲ ብምግባር ድማ እዮም ናይ መምሃር ንጥፈታቶም ዘካይዱ ለም ነቲ ካልኣይ ማለት እቲ ተመሃራይ ኣብ ውሽጢ ክፍሊ ኣትዩ ዝመሃረሉ ብቕዓት ምቕያሩ መምሕያሹ ምልዋጡ ይከኣል እዩ እዚ ምርጫ እዩ ተመሃራይ ኣብ ውሽጢ ክፍሊ ብዕቱብ ክመሃር ይኽእል እዩ ብኣንጻሩ ብፍያካ ግዚኡ ከቃጽል እውን ይኽእል እዩ ተመሃራይ ኣብ ውሽጢ ክፍሊ ኣብ ዝኾነሉ እዋን ነቲ እቲ መምህር ዝህቦ ፍልጠት ብዘገርምን ብዘደንቕን ኣገባብ ኣዋህሊልካ ማለት ኣኪብካ ክትጓሓዝ ይከኣል እዩ እዚዩ እቲ ኣብ መንጎ ንፉዓትን ድኹማትን ተመሃሮ ዝንጸፈሉ መሰረት እዚ ናይ ብሓቂ ንዝመሃረሉ ተገዳስነትን ብቕዓትን ይምልከት እቲ ንፉዕ ይኹን ድኹም ክልቲኦም ናብ ክላስ ማለት ክፍሊ ይመጽኦም እቲ ንፉዕ ተመሃራይ ነቲ ናብ ትምህርቲ ዝመጸሉ ቀዳማይ ዕላማ ኣብ ክፍሊ እዩ ዛዚምዎ ናብ ገዝኡ ዝመለስ ብኸመይ እንተ ተባሂሉ ኣብ ክፍሊ እቲ መምህር ክምህር ክገልጽ ክትንትን ኣብነት ክህብን ከሎ ብጥንቅቑን ትኩርን መንፈስ ይከታተል ይሰምዕ ንዘይበርሃሉን ዘይተረድኦን ጉዳያት ኢዱ ዊጥ እናበለ ናብ መምህር ሕቶታት ይቐርብ ፍልጠት ሒዝዩ ናብ ገዝኡ ዝመለስ ኣብ ገዝኡ ምስተመለሰ ነቲ ካብ መምህሩ ዝሰምዖ ነጥብታት ናቱ ሕቶታት እናወሰኸ ናብ ውሽጡ መመሊሱ የእትዎ በቲ መምህር ንዝወሃብ ዝኾነ ዓይነት መምዘኒ ብዝለዓለ ነጥቢ ንኽዕወተሉ ፍጹም ኣይከብዶን ብኣንጻር እዚ ንፉዕ ተመሃራይ ዘሎ ድኹም ተመሃራይ ድማ ብኣካል ኣብ ውሽጢ ክፍሊ ኣሎ ሓሳቡ ግና ናብ ካልእ ቦታ ግዒዙሎ ብዛዕባ ዝበልዖ ዝሰትዮ ዝተዓዘቦ ፊልምታት ምስ ሰባት ብዛዕባ ዘዕልሎን ዝተፃወቶን ምሸት ኣብ ሞባይሉ ብዛዕባ ዝተዋሃበ መልእኽቲ ይሓስብ እቲ መምህር ስርሑ እናሰርሐ ግቡኡ እናፈጸመ ንሱ ኣብ ወረቓቕቲ ይስእል ይጽሕፍ ይጻወት ኣብ ጣውላ ዘይተደለየ ይገብር ኣብ ከባቢኡ ምስ ዝርከቡ ንዕኡ ዝመስሉ ይዕልል ይስሕቕ የባጩ ብኣጋጣሚ ሓሳቡ ናብቲ መምህር ዝዛረበሉ ጉዳያት ምስ ተመልሰ ድማ ኩሉ ይተሓዋወሶ ዝሓለፈ ጉዳያት ከም ዘሎ ይርድኦ ንናይ መሰየናይ ከም ዝረኸብ ፍጹም ኣይፈልጦን ኩሉ ድማ ይተሓዋወሶም ስለ ዝኾነ ንድኽመቱን ንስንፍንኡን ምኽንያት ይደሊ ኣነ ዝመምህር እዚ ፍጹም ኣይብርሃንን እዩ ቧ ወላ ነቲ ዝውሃብ ዘሎ ዓይነት ትምህርቲ እኮ ኣይፈትዎን እየ እናበለ ናብቲ ኣቐዲሙ ዝነበረ ኩነታ ሓሳብ ይምለስ ሐ ካብ ትምህርቲ ወፃኢ ናብ ገዝኡ ምስ ተመለሰ ንኸጽንዕ ኣብ ዝፍትነሉን ዝሓስበሉን እዋን ዝኾነ ዓይነት መበገሲ ፍልጠት ስለ ዘይብሉ እቲ ሳብጀክት ማለት ዓይነት ትምህርቲ ይኸብዶ ይጸልኦ ንሓንቲ ሓሳብ ንምርዳእ ዘባኽኖ ግዜ ዝነውሕን ኣሰልቻውን ቁም ነገር ኣልቦን ይኸውን ኣብ ትምህርቲ እቲ ቀንድን መሰረታዊ ሓሳብ እንተ ዘይተረዲኡካ ዳርጋ ከም ኣብ ሕፃ ዝተሃንፀ ገዛ እዩ ኣብ ክፍሊ ንመምህርካ ብዝግባእ ምክትታል ዝጠቕመካ ነዚ እዩ ተጽንዓሉ ሰዓታት ተሕፅሮ መሰረታዊ ፍልጠት ስለ ዝደለብካ ባዕልኻ ዝርዝራዊ ሓሳባት ሰሪሕካ ሕቶታት እንዳምጻእካ ብምምላሽ ውፅኢታዊ ንምዃን ፍጹም ኣይከብደካን ስለ ዝኾነ ቀዳማይ
ኣብ ክፍሊ ትመሃረሉ ብቕዓት ካልኣይ ድማ ምስቲ ኣብ ገዛ እተጽንዓሉ ኣገባብ ዝተኣሳሰረ እዩ ኣብ ክፍልኻ ትመሃረሉ ትሰምዓሉ ትከታተለሉ ብቕዓት ኣብ እተበርኸሉ እዋን ትመሃረሉ ደረጃ ብቕዓትካ ዝበረኸ ይኸውን እወ እቲ ሽዑ ኣብ ገዛ ኸይድካ ንመጽናዕቲ እትሕልፎ ወይ እትወስዶ ሰዓታት ዝሓፀረ ይኸውን ኣብ ክፍልኻ በኣንጻሩ ትመሃረሉ ብቕዓት ዝተሓተመ ዝኸውን ድማ እቲ ኣብ ገዛ ንመጽናዕቲ እተጥፍኦ ግዜ ይኹን እትኸፍሎ ዋጋ ዝኸበደ ይኸውን እቲ ራብዓይን ወሳንን እቲ እተጽንዓሉ ብቕዓት እዩ እዚ ካብ ኩሉ ኣገዳሲ እዩ ጥራስካ ገንፂልካ መወከሲ መጽሓፍካ ከፊትካ ክትጽንዕ ኣብ እትብገሰሉ እዋን ዘሎካ ኣቓልቦ ነቲ ትምህርቲ ብዝግባእ ከም ዝርዳእካ ይገብር ሓሳባትካ መትሓዚስ ይንካሉ ንልዕሊ 5 ሰዓታት ንመጽናዕቲ ካብ እተወፊ ንኹሉ ኣቓልቦኻ ንትምህርቲ ሂብካ ተተጽንዕ ዝበለጸ ውጽኢት ንምርካብ ዘጠራጥር ኣይህልዋን እዚ ካብ ክፍሊ ይበገስ ንመምህርካ ሰዓቦ ካብ መንገዱ ኣይትውፃእ ሓሳባትካ ተቆጻጸር ዝተበገስካሉ ዕላማ ጥራይ ፍለጥ ነቶም ግዜኻ ዝሰርቁ ብምልኦም ኣወግዶም ኣይናትካን እዮም ኣብ ክፍልኻ ብሞባይል ኣይትጻወት ዕላል ኣወግድ ንመምሃራንን ዓይነት ትምህርትን ጸሊኤ ዝብል መምኽኔታ ካብ ሓሳባትካ ሰርዞም ዝኸበርኩም ሰማዕትና እቲ ካልኣይ ነጥቢ ንውጽኢት ፍጹም ምቁጽጻር ኣይከኣለካን እዩ ዝብል እዩ ክቡር ተምሃራይ ንስኻ ከም ተምሃራይ ንእትገብሮ ካብ ምግባር ወጻኢ ካልእ ንምግባር ፍጹም ኣይትኽእልን ኢኻ መምህርካ ንዘውፅኦ ሕቶታት ይኹን ኣገባብ ኣተኣራርማ ከም ዝባ ከም ትባ ንምባል ፍጹም ኣይትኽእልን ኢኻ ሓደ ተምሃራይ ካብ ዝወሃቦ ፈተና 100% ንኸምጽእ እቲ ናይ መጀመርያ ረቑሒ ብብቕዓት ምድላው እዩ ከጽንዕ ግዚኡ ብዝግባእ ክጥቀመሉ ኣለዎ ኣኸለ ኣቐዲሙ ንዝተዋሃበ ሓያሎ ሕቶታት ክሰርሕ ኣለዎ ኣብ እዋን መርመራ ዕድለኛ ምዃኑ እውን ገለገለ እዋናት ይጠቅም እዩ ሃይደ ካብ እተመሃርዎ 10 ምዕራፋት ነተን 8 ምዕራፋት ብዝግባእ እዩ ሸምዲድወን እተን 2 ምዕራፋት ግን ከቢደንኦ ገዲፍወን ድማ ግርማይ ድማ በኣንጻሩ ነተን ንሃይለ ዝኸበደኦ 2 ምዕራፋት ተዓጻጺፉለን እዩ ከም ዕድል ኮይኑ እቲ ዝበዝሐ ክፋል ናይቲ መርመራ እውን ካብተን 2 ምዕራፋት ብምዃኑ ግርማይ ኣብቲ መርመራ እናተሓጎሰ ክሰርሕ እንከሎ ሃይለ ግን ኣይገደን እዚ ግን ከመጋጣሚ እንተዘይኮይኑ ኣብ መጻኢ ህይወትካ ኣሉታዊ ሳዕቤናት የብሎን ኣብዚ ኣብ ሓደ ጉዳይ ጥራይ ኣይተተኩር ውጽኢት መርመራ ንእዋናዊ ምድላዋት እንተዘይኮይኑ ንመንነት ብኣጠቓላላይ ዝውክል ስለዘይኮነ ካብ ኣካይዳኻ ፍጹም ንድሕሪት ኣይትመለስ ሕጂ እትውንኖ ስነ ምግባር ንናይ ጽባሕ ህይወትካ ከገድሰካ እዩ መትከላውነትካ ልዕሊ ኩሉ ይኾን ሳልሳይ ናይ መጽናዕቲ ሜላታትካ ብመንጽር ነጥብታትካ ዝተቃነየ ክኸውን ኣለዎ ሕጂ ዘለካ ገምጋማዊ ነጥብታትካ ትሑት ወይ ማእከላይ እንተኾይኑ ናብ ዝለዓለ ነጥቢ ንምቕያሩ ሜላ ኣጸናንዓኻ ክቕየርን ክልወጥን ይግባእ እዩ ካብቶም ሰቐልቲ ማለት ቶብ ተምሃሮ ክኸውን ኣሎኒ ዝብል መንፈስካ ዝሓየለ ይኹን እዚ ሕጂ ዘለካ ነጥቢ ዘይሐጉሰካ ምዝኸውን ናይ መጽናዕቲ ሜላኻ ግድን ክቕየር ኣለዎ ስርዓትካ ኣገባብካ ሜላ ኣተገባብራኻ ክቕየር ኣለዎ ሓድሽ ኣገባብ ክትፍትን ኣለካ እተጽንዓሉ ሜላ ይኹን ኣገባብ ዝሓየለ ይኹን ብእትረኽቦ ውጽኢት ኣይትቃነ ኣይትደሃል ንዝበልካዮ ንዝተመነኻዮን ንዝደለኻዮን ነጥቢ ንምውናን ጥራይ ስራሕ ካብ ኣስመራ ተበጊስካ ባጽዕ ንምእታው ከምቲ ዝቐለለ ዝሓሰረ ዝቐልጠፈ ዓይነት መጓዓዝያ ትጥቀም ኣብ መጽናዕቲ እውን ብተመሳሳሊ ሜላ ተጠቐም መርመራ ንዝዳለወሉ ሜላታት ገምቶም ፍለጦን ካብ ሰነድ ዝሓለፉ መርመራታት ተበገስ ንመምህርካ ፍለጦ ካብ ናይ ትማሊ ሜላታቱን ጥበባቱን ተወከስ ራብዓይ ኣፍልጦ ቋንቋኻ ዕብይ ክቡር ተምሃራይ ከምኡን ወላዲ ካብ መስርሕ ትምህርቲ እቲ ዝዓበየ ቦታ ዝወሃቦ ቋንቋ እዩ ብፍላይ ኣብ ቋንቋ እንግሊዝ ካብ ግዜኻ ዝለዓለ ቦታ ሃቦ ምኽንያቱ ቋንቋ ምስ ግዜ እናማዕበለ ስለ ዝጓዓዝ ኣብ ሃገርና ኣብ ላዕለዋይ ደረጃ ዝወሃብ ትምህርቲ ብቋንቋ እንግሊዝ ስለ ዝኾነ ልዑል ተገዳስነት አንጽፍ ቋንቋ እንግሊዝ ኣዝዩ ወሳኒ እዩ ብምኽንያት ድኹም ኣፍልጦ ቋንቋ እንግሊዝ ድሌት ትምህርቲ ከም ዝትንከፍ ኣይትዘንግዕ
بلص وصيت نخهلوكا قانقا ناتو الوتاوي ترى لوا قانقا انجليز ناي مسراب عامخا انت تدخمه ناي مسمعن مردان عامخا ابيتو كحيل يقبا لومي بدرجة علم قانقا انجليز لعل قمتن بوتان تواهيبو كم زلو اي تزنقع تودادار خوين كان منبر افلطو قانقا انجليز بزلعله اقداسيوم ስለዝኾነ ኣብ እዋን ትምህርቲ ዝተፈላልየ መግለጺ ኣብ እትገብረሉ እዋን ብናትካ ክእለት ዝተሰረተ ሓሳባት ኣመንጩ ናብ ናይ መጽናዕቲ ጥረስካ እውን ኣስፍሮ መዘኻኸሪ ኣብ ምውሳድ ሓያልኩን ቀጻለ ተለማመድ ንስተረዳእካ ብናትካ መግለጺ ቃላት ናብ ሓሳባት እናቀየርካ ኣስፍር ናይ ቋንቋ እንግሊዝ ኣስተምህሮ ንዝህቡ መጽሓፍቲ መንባብ ኣዘውትር ንኣደማምጻ ካብ መስማዕ ሸምቶ ኣብ ዩቲዩብ ኮነ ካለ ፊልምታት በቋንቋ እንግሊዝ ናብ ዝተዳለዉ ኣድህብ ዕላማኻ ነቲ ፊልም ዘይኮነ ቋንቋ ይኹን ቋንቋ ክእለት እዩ ሓይሊ ዝፈጥር መንገዲ ጥበብን ብልሓትን እዩ ቋንቋ ካብቶም ምድግጋም ዝፈትዎ ስርዓት እዩ ከምቲ ቆልዓን ኩሉ ብታተ ዝለማመዶ ክሳብ ደልዲልካ ትጎይ ከይተሰከፍካ ምዝርራብ ተላመድ ሓሙሻይ ኣብ ትምህርትኻ ዕውት ንምዃን ሓያሎ ክእለት መንፈዓት ሜላ ጥበብ ብልሓት ከድለይካ እዩ ኣብ ቤት ትምህርትኻ ኣብ ዝወሃብ ኪኖ ካሪኩለማዊ ንጥፈታት ተዋሳ ኣብ ናይ ቋንቋ ስነ ጽሑፍ ባህሊ ስፖርት መደረን ካልእን ተሳተፍ እዚ ኣብ ኣታሓዛ ጉዳያት ንዝህልወካ ኣጠማምታ የበርኸልካ ምስ ሰባት ብሓባር ናይ መንባር ብቕዓትካ ይዕብየልካ ሓድሽ ነገር ከም እትፈልጥን ከም እትለማመድን ይገብረካ ቅዱስ ቅንእውን ተማዕበል ንናይ መጻኢ ህይወትካ መንጠሪ ዝኾነካ ተመክሮ ተማዕበል ኣብ ሓያሎ ጉዳያት ኣቲኻ ተዋሳ ንዝተፈጠርካሉ ዓውዲ ይኹን ሞያ ንኸተገልግለሉ ኣብ ዝተፈላለዩ ዓውድታት ኣቲኻ ፈትን ተፈተን ትምህርቲ ንዘለካ ክእለት ናብ ዝለዓለ ደረጃ ንምድያብ እቲ ቀንድን ወሳንን መደያይቦ ኣስካላዩ ሻድሻይ ነቲ ዝሓየለን ዝኸበደን ፈጽሞም ኣብ መስርሕ ትምህርቲ ዝኾነ ዓይነት ምኽንያት ምቕራብ ፈጺሞ ተቐባልነት የብሎን ኣብ ዓይነት ትምህርቲ መማህራን ምፍታውን ምጽላን ዝኣመሰሉ ምኽንያታት ፍጹም ተቐባልነት የብሎምን ኣብ ትምህርቲ ዕውት ንምዃን ነቲ ዝሓየለን ዝኸበደን ተግባር ክትፍጽሞ ይግባእካ ምኽንያት ኣይትቐርብን ኣይትስራዕን ንዝከኣለካ ዘይምግባር ኣብ ውሽጥኻ ዝፈጥሮ ጣዕሳ መዐቀኒ ኣይክህልወን እዩ ዝኸበርካ ተምሃራይ ግዜ ተጓዓዛይ ምዃኑ ዘከር ንናይ ሎሚ ዛዝሞ ብቆፀራይ ተወንዝፍ የጽናሐልይ ኣይትበል ነቲ ኣብ ጉዕዞ ዝርከብ ግዜ ብስራሕ ኣፋንዎም ንኣብነት ኣብ ሓደ ቦታ ዝተኣከቡ ሰባት ይረኽቡኻ ነዞም እንቁርዓብ ብዝቐልጠፈ በሊዕካ ተዘይወዲእካዮም ነቶም እትፈትዎም ስድራኻ ክንቀትሎም ኢና ዝብል ብኣማራጺ እተመልአ ሕቶ እንተዘቕርቡልካ እንታይ ምገበርካ ንስለቶም ተፍቅሮም ስድራ ክትብል ግድነት ነተን እንቁርዓብ ምበላዕካየን ነርካ ኣብዚ ሓደ ፍላስፋ እንታይ ይብል መስለኩም በመጀመሪያ ዓይንኻ ዓምት በቲ ዝዓበየ እንቁርዓብ ጀሚርካ ወላ ንላዕሊ እናበለካ ብልዓዮ እዚኡ ኣብ መጽናዕትን ትምህርትን ዝውሃብ ምኽሪ ኣብ ትምህርትኻ ውጽኢታዊ ንምዃን ግድነት እዩ ከተጽንዕ ክትደክም ክትጽዕር ዘለካ ለክዕ ከምተን እንቁርዓብ ኣብ በላልዓ እተጠቐምካሉ ሜላ መጽናዕትኻ ብፕሮግራም ምርሓዮም በብመዓልቱ ኣጽናዕ ነቲ ዝኸበደ ሎሚ እንድሕር ኣካይድካዮ ህይወት ዝቐለለ እዩ ክኸውን ስለዚ ነቲ ከተወግደው ዝግባእካ ብምልኡ ኣወግዶ ከምቶም መርመራ ምስ ቀረበ እዩ መጽናዕቲ ዝሰልጠና ዝብሉ ኣይትኾን እታ ኣዝዩ ዝቐለለ ኣብ ግዜኻ ኩሉ ምፍጻም እዩ ዝኸበርኩምን ዝኸበርክን ተኸታተልቲ መደብ ንልቦና ኣብ ዝመጽእ ካልኣይ ክፋሉ ሒዝና ክሳብ እንመጸኩም ንሎሚ በዝኽን ዓጹ ኢና ስለምክትታልኩም እነመስግን ኣዳላዊ መደብ ግርማይ በርሃ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይትኦም ብምዃን ኢና ስለምክትታልኩም ደጊምና ነመስግን ሰላም